ሰላም ወሰናይ ንዓኹም ኣብ ርሑቕን ቀረባን ኮንኩም ንመደባት ዳሜራ ኢንተርቴይንመንት እትከታተሉ ክቡራት ተዓዘብትና፣ ከመይ ቀኒኹም? ከምቲ ኣነ ጽቡቕ ዘለኽዎ ጽቡቕ ንኽትህልዉ እንዳተመነኹ፣ ንሎሚ እምበኣር ብሓውና ሜሮን ካብ ከተማ ኣዲስ ኣበባ ንዝተለኣኸትልና ነውጺ ዘርእስታ ሓጻር ዛንታ ናባኹም ነብላ። ትረኻ ጽሑፍ ዮሴፍ ተስፋብርሃነ። ሰናይ ናይ ምክትታል ግዜ። ኣመና ብርህርህ ክብለኒ እንከሎ፣ ኣብ ከባቢ ኣጋ ዕራርቦ፣ ኣብ እዝነይ ፎን መስምዒ ሙዚቃ ሰኺዐ፣ ልቢ ዘረስርሱ ህዱኣት ደርፍታት ቀደም እናስተማቐርኩ፣ ዎክ ናይ ምግባር ኣመል ኣለኒ። ሎሚ ግን ኩሉ ነገር ስለ ዘጽልኣኒ፣ ካብ ቤተይ ክወጽእ ኣይመረጽኩን። ልዕሊ ናሕሲ ቤተይ ኣብ ሰማያት ወዝቢ ከም ዝዓሰለ ንህቢ ዝተኣከበ ጽዑግ ግመታት እውን እቲ ካልእ ስልችው ክኸውን ዝፈረደኒ ኩነታት ኣየር እዩ ነይሩ። ነታ ውሻጠኣ ካብ ዘየርሕዎ ዝባን ብርዒ ካብ ዘይሓልፎ ኣዋርሕ ዝገበረት ፍሉይ ፍጻሜታት ህይወተይ ዝስንደላ ጸላም ዝገበራ ደብተረይ ጨበጥክዋ። ውሻጠኣ ዝያዳ ካብ ንልበይ ናብ ጣሻ ሓጎስ ዝወስዱ ፍጻሜታት፣ እቶም ንነብሰይ ከም እሾኽ በለስ ጥልያን ሸቕ ዘብሉኒ ትሕዝቶታታ ስለ ዝኽዕብቱ፣ ገጻታ ንኸይግንጽሎም ትብዓት ህጥም ካብ ዝብለኒ ነዊሕ ግዜያት ኣቑጺረ ነበርኩ። ሕጂ ግና መን ሓቦ ከም ዘስንቐኒ ዝግዋናይ ድሮ ብራናታት ሸፈፍ ሸፈፍ ከብል ጀሚረ ኣለኹ። ብዓይኒ የብለይ ስኒ የብለይ ነቲ እምበረ መጠን ዘቐንዝወኒ ገጻታ ብድፉኑ ሓሊፈ ኣብ ገጽ 11 ዓረፍኩ። የዒንተይ ኣንጎልሒጠ ነቲ ቅድሚ 5 ዓመት ዝተፈጸመ ግን ከኣ ኣብ ከብሒ ደብተራተይ ካብ ዝስንዶ ኣስታት 7 ኣዋርሕ ዝገበረ ዛንታይ ከንብብ ከናፍረይ ኣንቀሳቐስኩ። ገጽ 11፣ ዕለተ ፍጻሜ 12 ጥቅምቲ 2016፣ ቦታ ኮለጅ ሓልሓለ። መራር ጸሓይ ኮለጅ ሓልሓለ ርእሲ ርእሰይ ክትጭፍጭፈኒ፣ እቲ ኣብ ሕቖይ ዝጸርክዎ ዓቢ ጸሊም ቦርሳ ተወሳኺ ረመጽ ክተፍኣለይ ስለ ዘይጸርክዎ፣ ደፋእ ደፋእ እናበልኩ ናብ መደቀሲ ክፍለይ ክበጽሕ ተረቢጸ። ቅንያት ኣውደ ዓመት ምስ ስድራ ቤተይ ኣሕሊፈ ኣብዛ ህሩርማ ግዜ ናብ ኮለጅና ዝኣቱ ዝነበርኩ። ድሕሪ ናይ ኣስታት 15 ደቓይቕ ኣቐጨውጫዊ መንገዲ መደቀሲ ክፍለይ በጺሐ እፎይ በልኩ። ተስፌ ዓርከይ ካብ ገጸይ ብዘንጀርብብ ረሃጽ እናጨረቐ፣ "ሓምሊ መሲልኪ" ብምባል ሰላምታ ለጊሱ ቦርሳይ ተቐበለኒ። ንገለ ደቓይቕ ኣብ ሓድሕድና ብዛዕባ ዝቐነየ ኩነታት ተሓታቲትና፣ ዕላልና ናብ ካልእ ዘገድሰኒ ዛዕባ ተጠምዘዘ። ተስፌ ዓርከይ ክብድ ዝበለ ሓገዝ ኢንተርነት ዘድልዮ መጽናዕታዊ ኣሳይመንት ስለ ዝተዋህቦ፣ ግድን ኣስመራ ክኸይድ ነይርዎ። ነዚ ኩነታት መዝሚዙ እምበኣር ንፈለማ ግዜ ናብ ዓምዲ ዲያሪ ክዝርግሓለይ ዝደለዮ፣ ካብቲ ስሕት ኢለ ክሓናጥጦ ዝርእየኒ ጽሑፋት እንተለኒ ዝተወከሰኒ። ዕባይ ኣስመራ ምዃኑ፣ ውዑይን ተፈታዊ ባህርያቱን ደፋኢ ባእታ ኮይንዎ፣ ምስ ብዙሓት ስነ ጥበበኛን ኣሰናዳእቲ ጋዜጣ ሓዳስ ኤርትራን ጥቡቕ ምሕዝነት ክምስርት ኣይከበዶን። ዝቐረበለይ ዕድል ዳግማይ ዘይርከብ ዕጫ ዓወት ሎተሪ ምዃኑ ደምዲመ፣ ፍላሸይ ቶሎ ኢለ ኣብ ኢዱ ኣዕመኽክዎ። ኣብ ከርሳ ይሰምረለይ ዶ ትብል ሓረግ፣ እታ ክትሕተመለይ ዝደለያ ኣርእስቲ ምዃና ደጋጊመ ኣነጺረሉ። ብድሕሪ እዚ ዝብገሰሉ ሰዓት ስለ ዝኣኸለ፣ ቻው ቻው ተባሂልና ተፈላለና። ነቲ ኣምኖ ልኢኽካ እንታይ ይተርፈካ ትብል ምስላ ኣብ ውሽጠይ ኣስፊነ፣ ንቐረባ ዝብሎም ኣዕሩኽተይን ገለ ኣዋልድ መሓዙተይን ትሕዝቶይ ሰንበት ኣብ ዓምዲ ዲያሪ ክትወጽእ ምዃና ከም ርጉጽ ወሲደ፣ ብደስታ እናሃለልኩ ኣዕሊለዮም። 3 መዓልቲ ድሕሪ ተስፌ ዓርከይ ካባይ ምፍላዩ፣ መዓልቲ ቀዳም ደበኽ በለ። ተመጣሊዐ ካብ ዓራተይ ብምትሳእ፣ እዋን ቁርሲ ስለ ዝኣኸለ ናብ ካፍተርያ ኣበልኩ። ብሓደ ኢደይ ሻሂ፣ ብሓደ ኢደይ ባኒ ጨቢጠ ደቂ ክፍለይ ብዝነበርዎ ጸግዒ ጽምብር በልኩ። ኣብ ከምዚ ኣጋጣሚ ደሃያ ተሸሪቡኒ ዝቐነየ ሚካል መሓዛይ ስግረይ ኣብ ዝነበረ ጠረጴዛ ፊት ንፊተይ ኮፍ ኢላ ብሃሳስ ፍሽኽታ ክምስ ክትብለኒ ኣስተውዓልኩ። ፍሽኽታኣ መልእኽቲ ናይ ከመይ ሓዲርካ ወይ ከመይ ቀኒኻ ምዃኑ ስለ ዘይሰሓትኩ፣ ኣነ እውን ዓጸፌታ ናታ ከናፍረይ ጋሊሐ ፍሽኽታ መለስኩላ። ሃንደበት ዘብረቕርቕ ወጅሂ ምስላ ገለ ነገር ትዝ ስለ ዝበለኒ ብስንባደ ብድድ በልኩ። ተቐላጢፈ ካብ ካፍተርያ ብምውጻእ ሞባይለይ ጨቢጠ ካዕቦ እናስተንፈስኩ ናብ ተስፌ ዓርከይ ደወልኩ። ሞባይል ዓርከይ ግን ንጭንቀተይ ከተጋድድ ዘልዕላ ስኢና ኣስቀጠት። 1100 ዝኸውን ግዜያት ደጋጊመ ክድውለሉ ይዝከረኒ። ደሃይ ዓርከይ ግን ከም ሽታ ማይ ሽርብ ደኣ በለኒ። ብድሕሪ እዚ ዝገብሮ ኣማራጺ ስለ ዘይነበረኒ ምስ ሕርቃነይ እናተቓለስኩ ናብ መደቀሲ ክፍለይ ኣበልኩ። ይሰምረለይ ዶ ጉድ ጌርክኒ? ሽዑ ደጋጊመ ብብስጭት ዝጭርሓ ዝነበርኩ ዘረባ'ያ። እዛ ብመልክዕ ድያሪየይ ዝጸሓፍክዋ ዛንታ ኣብ ልበይ ዝዓለበ ትምኒት ሓቀኛ ፍቕሪ ትገልጽ ጽሕፍቲ'ያ። ምሉእ ከብሓ ነታ ቀልበይ ዘሸፈተት ምልዖ ጎርዞ ኣብ ምግላጽ የውዒለዮ። ኣብቲ መጀመርታ ብርዐይ ኣልዒለ ከወቕራ ኣሃዱ ክብል ከለኹ፣ ሓሳባተይ ከይሃድሙኒ ብምባል፣ ንግዚኡ ሓቀኛ ምስላን ስምታ ዘፍቀርክዋ ጎርዞን ተጠቂመ ንካራክተራ ሃኒጸዮ። ድሒረ ስማ ብስማዊ ስም ክትክኦ ከም ዝነበረኒ ጥራሽ ዘንጊዐ ከም ዘላታ ንዓርከይ ኣረኪበዮ። እዚ ምኽንያት እዩ እምበኣር ንልበይ ብፍርሒ ኣሸፊቱ ንኸቕለውለው ዝፈረደኒ። እናበልኩ ዘሕለፍክዎ መዓልቲ ንሓዳስ ሰንበት ስርሓ ኣረኪባ ዕዝር በለት። ኣብ ከባቢ ሰዓት 10 ቅድሚ ቀትሪ ኣቢሉ ይኸውን ቆልዑ ድባርባ፣ "ጋዜጣ ኣለና፣ ጋዜጣ ኣለና፣ መን ሽምካ ሓፍተይ? ጋዜጣ እባ ሓንሽልና፣ መን ሽምካ ሓወይ? ሓንሸልና እባ" እናበሉ ኣብ ቀጽሪ ኮለጅና ክጭርሑ ሰማዕክዎም። ብውሽጠይ ዝለኣኽክዋ ጽሕፍቲ ዘይተሓትመት ክትኮነለይ እናጸለኹ ተጓይየ ጋዜጣ ገዛእኩ። ናብ መደቀሲ ክፍለይ ተመሊሰ ተቐላጢፈ ገጻታ ገናጺለ ናብ ዓምዲ ድያሪ ድሕሪ ምባል ምስ ኣርእስቲ'ታ ዝለኣኽክዋ ጽሕፍቲ ተላቲመ ደረቅኩ። ደጋጊመ ከንብባ ዝነበረኒ ሸውሃተይ ብሰሪ ሕርቃነይ ተረጊጡ ጠቓሊለ ናብ ዓራተይ ሰው ኣበልክዎ። ኣብቲ ህሞት መማህርተይን ናይ ቀረባ ኣዕሩኽተይን መላገጺ ክገብሩኒ ምዃኖም ስለ ዘይሰሓትክዎ ካብ መደቀሲ ክፍለይ ክወጽእ ኣይመረጽኩን። ኣብ ክንድኡ ኣብ ዓራተይ ተኾይጠ ንተግባራተይ እንተረሳዕክዎ ካብ ምባል ዝነቐለ ሓሳብ ኣብ መኽዘን ሞባይለይ ካብ ዝተቐመጠ ፊልምታት መራሪጸ እናረኣኹ ነታ መዓልቲ ክሳብ ድቂ ጸላም ትቕበላ ኣሳልየያ። ገና እውን የሳልያ ነበርኩ። ኣብ መንጎ ልክዕ ሰዓት 7 ምሸት ዘይፈልጣ ቁጽሪ ቴሌፎን ንዝሪኣ ዝነበርኩ ፊልሚ ኣመንጉያ ጸውዐት። እታ ዘድነቕክዋ ጎርዞ ከይትኸውን ተጠራጢረ እናተረበሽኩ ተቐበልክዋ። ሃሎ፣ መን ክብል? ብዝከኣለኒ ስምዒታተይ ተቖጻጺረ ሓተትኩ። ካብ ኣካላተይ ከም ድላዩ ክነዝዕ ዝሓደግክዎ ረሃጸይ ብዘይጥርጥር በርሚል ምመልአ። ሰላም ዮና ሓወይ፣ ኣነ ሰናይት እየ። እንቋዕ እታ ልበይ ዝጨወየት ጎርዞ ኣይኮንኪ። ኣብቲ ግዜ ኣበርቲዐ ምስ ኣስተንፈስኩ ብትሕቲ መልሓሰይ ዝበልክዎ እዩ። ሄሎ፣ ሄሎ ሰኑ፣ ደሓን ዲኺ? ስቕተኛ ጓል ክላስ እያ። ደሓን እየ ዮና ሓወይ። ክስታይ እንዲየ ክብለካ ደልየ። ነጻ ግዜ እንተለካስ ብዛዕባ ማተርያል ዘይተረድኣኒ ሓሳባት ስለ ዘሎስ ክትሕግዘኒ እየ ደልየ ነይረ። ተመቕሊላ ጉዳይ መደወሊኣ ሓቢራትኒ። ሓቂ ይሓይሽ ብዛዕባ ነብሰይ ምዝራብ ባህ ኣይብለንን እዩ እምበር ኣብ ትምህርተይ ሰናፍ ኣይነበርኩን። ጸገም የብሉን። ግን በይንኺ ዲኺ ዘለኺ? ሰብ ብዝሕ እንተኢሉ ዝያዳ ምስኣ እታ ሰሪ ሽበራ ነብሰይ ኮይና ዝነበረት ወናኒት ልበይ ከይትህሉ ንኸጣልል ዝዓለመ ሕቶይ ወርወርኩላ። እወ፣ ኣብ ክላስ C14 በይነይ እየ ዘለኹ። ዘረባይ ከይወዳእኩ ኣሞንጎወትኒ። በቃ ሕራይ፣ ይመጸኪ ኣለኹ። ብሓደ ወገን ከምዘን ዘምጸን ጥራይ ዝገብራ ርጡባት ዓይነት ኣዋልድ ምዃና ስለ ዝፈልጥ፣ በቲ ሓደ ወገን ድማ ሰንበት ናይ ዕረፍቲ ግዜ ስለ ዝኾነ ዘጽንዕ ሰብ ክትረክብ ጋዶ ምዃኑ ደምዲመ ንኽርድኣ ተሰማማዕኩ። ይጽበየካ ኣለኹ። ሓጺር መልሲ ሂባትኒ ቴሌፎና ዓጸወት። ክዳውንተይ ክቐያይር ገለ ደቓይቕ ድሕሪ ምብኻን ኣንፈተይ ናብኣ ገበርኩ። ደንጉየ ከይከውን እናተሰከፍኩ ተገፍቲኑ ንዝጸንሐኒ ማዕጾ ክላስ C14 ብሓይሊ ኣርሕየ ንውሽጢ ህሩግ በልኩ። ማዕጾ ናብ ዝነበሮ መሊሰ ኣዒንተይ ናብ ሰናይት ዝነበርኦ ሸነኽ ሰንዘርክወን። ኣብ ፊተይ ብዝጎነፈኒ ትርኢት ስለ ዘይኣመንኩ፣ ደጋጊመ የዒንተይ ጨለምለም ኣበልክወን። ሚካል? ወታእታእ እናበልኩ ብፍርሒ ኣድመጽኩ። ዝኸበርኩም ተኸታተልቲ ዳሜራ ኢንተርቴይመንት፣ ንሎሚ ዛንታ ነውጺ ቀዳማይ ክፋል እዚ ክትዕዘብዎ ዝጸናሕኩም እዩ ነይሩ። ካልኣይ ክፋል ኣብ ዝመጽእ ተጸበዩና። ክሳብ ሽዑ ሰሰናዩ።